ሰላም ዓለይኩም ወራህመቱላሂ ወበረካቱ። ተመሊሰኩም ኣለኹ ካልኣይ። ተቋሪፁ መንጎ እንታይ ከም ዝኾነ እንዲኣሉ። ኣለኹም ዶ? ኦኬ፣ ክትህልዉ ተስፋ ይገብር። እንሻላ ኣይረሓቅኩምን። ተቋሪፁ። ሓንሳ ሓንሳ እቲ እርሳል ይቋረፅ ባዕሉ፣ ስብሓንላህ። ኦኬ፣ ኣልሙሂም ኣለኹም፣ ውሑዳት ሰባት ኣለኹም። እንሻላ ይምለሱ እቶም ካልኦት። ክንጽበዮም ቁሩብ። ዓለይኩም ሰላም ወራህመቱላሂ ወበረካቱ። ኣነ እኳ ከይነውሓኩም እንደ ኢለ ነይረ። በቃ ኸላስ እዚኣ ካልኣይቲ ትኸውን ኣላ ማለት እዩ። ሃለዉ፣ ኣህለን ወሳህለን፣ ባረከላ ፊኩም። 16 ሰባት፣ 15 እኳ ኣለኹም። ኦኬ። ጠይብ፣ እስከ ትድውሉ እንድሕር ኣለኹም ኮንኩም ደውሉ። መጺኹም ኣለኹም። ሰላም። ኦኬ። ጠይብ። ኦኬ፣ ይድውል ኣለኹ። ሰላም ዓለይኩም። وعليكم السلام ورحمة الله وبركاته. ኣይዋ ኣኺ፣ ትፈደል። ኣህለን ወሳህለን። ከመይ? እወ፣ ትፈደል። ኣይዋ። ማሻኣላህ፣ ወላሂ በዚ ትገብርዮ ዘለኺ ጀዛከላህ ኸይር፣ ብጣዕሚ ንመሃር ኣለና፣ ማሻኣላህ። ባረከላህ። ቀጽልዮ እንሻኣላህ። ጀዛከላህ ኸይር። ወኸዓ ኣይትስከፊ ከዓ፣ እቲ ግዜ ሲ ስብሓንላህ። ኣና ካብ ዝገርመክስ ኣብ ናይ ስቕ ኢልካ ዘይጠቅም እዩ ሰብ ዝውዕል ዘሎ። 2 ሰዓት፣ 3 ሰዓት እናተዛረቡ ከማን ሰብ ይርእዮም ይውዕል ኣሎ ማለት እዩ። ስለዚ ሲ ማሻኣላህ፣ እዚ ደኣ ንመሃር ከማን ማሻኣላህ ዲንና ስለ ዘለና፣ እንሻኣላህ ኩሉ ሰብ ከዓ ከምዚ ክህልዎ ኣተሓሳስባ ተስፋ እገብር ማለት እዩ። ባረከላ ፊክ፣ ጀዛከላ ኸይር። ኣነ ሰራሓተን ነቲ ሰብ እየ ዝስከፈሉ፣ ምኽንያቱ ከም ዝበልካዮ ኣብ ካልእ ጠብዓን ብዙሕ እዩ ቀለል እዩ ዝብለሉ፣ ኣብቲ ናይ ዲን ስለ ቀልጢፉ ዝስልችዎ፣ ኣነ ከዓ ክስልችዎ ኣይደልን። ያዕኒ እንዳፈተዎ ደስ ኢልዎ ክሰሚዑ ክኸይድ ይደሊ ስለ ዝኾንኩ እየ። ወላሂ፣ ያ፣ ርድአኒ፣ ርድአኒ ወላሂ። ሕጂ እንታይ ክብለኪ ደልየ፣ ኣብዚ ክትብዮ ዝጸናሕካ ደርሲ ማለት እዩ፣ ማሻኣላህ እዩ ኩሉ። እወ፣ ትፈደል። እቲ ኣርባዕተ ምርዓ ገለ ዝበልካዮ ሕጂ ሲ፣ ንዓና ስብሓንላህ ማለት ሲ ኣብዚ ኤሮጳ ዘሎ ሓንቲ ከማን ንጋዶ ኮይናቶ ኣላ ማለት እዩ። እሱ ከዓ እቲ ዋሕዲ ደቂ ኣንስትዮ ክኸውን ይኽእል እዩ ማለት እዩ። ሕጅስ ማሻኣላህ እንድሕር ተረኺቡ ወላሂ ኣበይ ይጽላእ ማለት እዩ። ማሻኣላህ። ግን ከም ዝብለኪ ዘለኹ ኮይኑ ኣሎ። ሕጂ ብዝኾነ ማሻኣላህ፣ ትገብርዮ ዘለኺ ቀጽልዮ እንሻኣላህ። ባረከላሁ ፊክ። ንሕና እውን ብዙሕ ንመሃር ኣለና ኢና። ኣላህ ካብ ትህብና ዘለኺ። ብዘይ ስክፍታ፣ እቲ ዲንና ሲ ወላ ሓንቲ ስክፍታ ዝበሃል የብሉ። ስብሓንላህ፣ ንሕና ኢና በስ እቲ ኣፍልጦ ስለ ዘየለ ከም ዝበልክዮ፣ ኣብቲ ዓዲ ምስቲ ዝነበረና ኩሉ ነገር ባህሊ ድዩ ገለ መለታት ጸገም ስለ ዘለና ዝያዳ ኣይንፈልጦ ኢና ማለት እዩ። ትኩር ኢልና እቲ ዲንና ሲ። ስለዚ ከምዚ ጌርኪ ክትህብና ከለኺ ማሻኣላህ ኩላትና ንመሃር ስለ ዘለና እንሻኣላህ ዘይስክፍታ እቲ ዲንና መሰረት ምህርና ይላበወኪ ማለት እዩ። ጀዛከላህ። ሓንቲ ዝኾነ ሕቶታት ተለኒ እንሻኣላህ ክድውለልኪ እየ። ንሕጂ ግን ጀዛከላህ ኸይር። ባረከላህ ፊክ። ብጣዕሚ የመስግነኪ። ጀዛከላህ ኸይር ዝሓወይ። ሓራይ፣ ባረከላህ ፊክ። ያላ፣ ሰላም ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ። ሓቂቀተን ወባረከላህ ፊክ፣ ጀዛከላህ ኸይር። ትኽክል እዩ። ለኣኑ ፍዕለን ኣብ እስልምና ዘስክፍ ምኽንያት ሓንቲ ነገር የለን እዩ። ያዕኒ እዚ ኩላትና ኣይጠፍአናን እዩ። ላኪን ብጠቢዓት ልሓል ጋና ንሕና ኣብቲ ሕብረተሰብ ናህና ሰበይቲ ንምንታይ ትዕልም ኢሉ ዘዕተርዝ ህዝቢ ኢና ዘለና። ማለት ሲ ክንዲ እንታይ እዩ እቲ ዲንና ዝብሎ ክንዲ ክንፈልጥ ንጽዕር፣ ኣብ ዘይኮነ ነገር ፎኩስ፣ ያዕኒ ሓታ ንኻልእ ነቲ እስላማይ ዘይኮነ ከማነይ ዘይኮነ ማዕሉማት ኢና ንህቦ ዘለና ማለት እዩ። ፈብታሊ እዚ ከማነይ ግደፍዎ ብኣውርኡ፣ ሓሳስ ዝኾነ መውዱዕ፣ ያዕኒ ብዙሕ ሰብ ብካልእ ነገር ክተራጉሞ ይኽእል እዩ። ግን እንታይ እዩ ሰብ ክኸውን ዘለዎ? ቀዳማይ ነገር፣ ኣብ ዝሓለፈ ከማነይ ገሊፀ ነይረ። ንሕና ከም ደቂ ሰባት ንሕና ብጀካ ኣንብያታት ተዘይኮይኖም ማዕሱሚን ኩሉ ሰብ ጌጋ ይገብር ማለት እዩ። ዝኾነ ሰብ ዝኾነ ግን ሙሉእ ዝበሃል ሰብ የለን ማለት እዩ። ረብል ዓለሚን ነጊሩና እቶም ኣንብያታት ናቶም ዒስማ ከመይ ከም ዝነበረ፣ ዘይጋገዩ ከም ዝነበሩ፣ ወላ እቲ ጌጋ ኢሎም ዝሓሰብዎ ረብል ዓለሚን ብዛዕባኦም ከማን ገሊጹልና ኣይጋገዩን። ያዕኒ ለኣኑ ዋሒ ይወርዶም ነይሩ፣ ረቢ ይከታተሎም ነይሩ። ንሕና ከማን ኣልሓምዱሊላህ ረብል ዓለሚን ንኩላትና ይከታተለና እዩ፣ ላኪን ሙሉኣት ኣይኮናን ማለትና። ሕጂ እቲ ሰብ እንታይ እዩ ክገብር ዘለዎ? እቲ ዝፈልጦ ኣብቲ ኣብ ዘቕርበልካ ሰብ ብዛዕባ እቲ ዲንካ፣ ብዛዕባኡ ፈሊጥካ ተጠቒምካ፣ ላኪን ንማንም ሰብ ክንቅድስ የብልናን። ሙቀደስ ዝበሃል ሰብ የለን ማለት እዩ። ምክንያቱ እዚ ሰብ እዚ ሎሚ ኣብ ትኽክለኛ መንገዲ ኣሎ፣ ጽባሕ ንግሆ ኣብ ካልእ ነገር ክትረኽቦ ትኽእል ማለት እያ። ካላስ ጣለማ ኣብታ ሓቂ መንገዲ ኣሎ፣ ትሰምዖ ትኽተሎ፣ ኣብ ሓቂ ከወፅእ ከሎ ግን ንኸይትኽተሎ ናይ ግድን ናይ ዲንካ ባዕልኻ ክትፈልጥ ኣለካ። ኣስላማይ ኩሉ ሰብ ግዴታ እዩ፣ ፈርዲ ዓይን እዩ ናሃቱ ዲኑ ንኽፈልጥ ንኽመሃር፣ ፈርዲ ኪፋያ ኣይኮነን። ፈርዲ ኪፋያ ዝበሃል ነገራት ኣሎ፣ ግን ብዛዕባ ዲንካ ክትፈልጥ ግን ኩሉ ነገር ዘድልየና ግን ናይ ኩላትና ግዴታ እዩ። ለኣኑ ሓደ ሰብ ተዘይፈሊጡ ከመይ ገይሩ እቲ ኣግባብ ናይቲ ዲን ክነብር፣ ከመይ ገይሩ ከም ዝነብር ኣይፈልጥን ማለት እዩ። ስለዚ ሓደ ካብኡ ከዓ እዚ ከዓ እዚ ብዙሕ ሽግራት ዝወርደና ዘሎ ከዓ ንኣብነት ንሱ እዚ ሓዳር ማለት እዩ። ሓዳር ክበሃል እንከሎ፣ እቲ መጀመርታ ክገብሮን ክፈልጦን ዝግብኦ ነገራት ስለ ዘይፈልጥ ኣብ ብዙሕ ነገራት ዓዘቕቲ ይኣቱ ማለት እዩ። ስለዚ ኣነ ይዝከረኒ፣ ምናልባት ይምክን ኣብቲ ናይ ሓበሻ ሕብረተሰብ እውን ማለት ልክዕ ኣብ ስደት ዓብየ፣ ኣብ ዓዲ ዓረብ ዓብየ፣ ኣብ ስዑድያ ነይረ፣ ኣብዚ መፂአ ኣብቲ ሕብረተሰብ ታቡ ዘይብሉ፣ ንኣብነት ሕጂ ኣብ ዓዲ ዓረብ ክትርኢ ከለኻ፣ ደቀን ከምህረአን ከለዋ እዚታት ነገር እዚ ጋና ብንእሽተኣን ከላ ትምልመል፣ ነቲ መርዓ ነቲ ሰብኣይ ከመይ ገይራ ንፍዕቲ ምስ ሓዳራ ክትከውን ከም ዘለዋ፣ ቀረርብ ፅቡቅ ከም ዝህልዋ ከሎ እያ ትመሃር። ንሕና ከምኡ ይኮናን፣ ያዕኒ ወላ ኣዴታትና ንዓና ብዛዕባ ናተን ሪሌሽን ዝነበረ ምስ ወለድና ኩላትና ዝተፈላለየ ሰብ ኣለዎ ማለት እዩ። ገሊኡ ሰብ ሰላም ዝነበሮም ቤተሰብ ነይርዎ፣ ገሊኦም ለይትን ቀትርን ባእሲ ጥራይ ዘሕልፉ፣ ባእሲ ጥራይ እንዳረኣየ ዝዓበየ ሰብ ኣሎ። ሓዳር ማለት ንዑ ባእሲ እዩ፣ በቃ ኸላስ ጭቕጭቕ፣ ካልእ ነገር ኣይፈልጥን። ሕጂ እዚ ሰብ እዚ ሓዳር ናይ ባዕሉ ክገብር ከሎ ሲ እንታይ እዩ እቲ ናሃቱ ተመክሮን ናሃቱ ዝፈልጦን ሲ ፅቡቅ ክኸውን ኣይክእልን ማለት እዩ። ወላኪን ንዑ እዩ ከዓኒ እቲ ዲን ካብ መጀመርታ ንኩሉ ሰብ ትምህርቲ ገይሩሉ ማለት እዩ። ኩሉ ነገር ረብል ዓለሚን ኣብ ቁርኣን ይኹን ኣብ ሱና፣ ሱነት ረሱል ዐለይሂ ሰለም ይኹን መንገዲ ከመይ ከም ምዃኑ ሓንቲ ብሓንቲ ተርከ ማዕተር ብዛዕባ ኩሉ ነገር ገሊጹልና። ዑለማ ከዓ ብዛዕባ ኩሉ ኣቐሚጦሞ፣ ካብ ኢማንካ፣ ካብ ዓቂዳኻ ጀሚሩ፣ ካብ ሶላትካ ድዩ፣ ሓጅኻ ድዩ፣ ዘካትካ ድዩ፣ ከመይ ጌርካ ትገብር እዚ፣ እንደገና ከዓ ሙዓመላት፣ ኣብ መርዓ ከመይ ጌርካ ትምርዖ፣ ከመይ ጌርካ ምስ ወለድካ ከ እንታይ እዩ ግዴታኻ፣ እንታይ እዩ ሓላፍነትካ፣ ኣብ ምሻጥ፣ ኣብ ምልዋጥ ክትገዝእ፣ እዚ ኩሉ ትጃራ ክግበር እንከሎ እንታይ ሽሙ ይኸውን ኣሎ ማለት እዩ። በርዱ ሕጂ ከማን ተቋሪጹ፣ ኣላሁ ሙስተዓን። እንታይ ይቋረጽ ኣሎ እንደ? ይበጽሓኩም ኣሎ? እስኪ ኣሎ? እስከ እንድሕር ኣሎ ኮይኑ ንገሩኒ፣ ስቕ ኢለ ክቕጽል፣ ሓድሽ ከይጀመርኩ። ንዓይ ግን የለን፣ ጠፊኡ። እስከ ቀጽሎ፣ ምልክት ሃቡኒ፣ ኣሎ እንድሕር ኮይኑ። በቲ ናይ ፌስቡክ ግን ከምዚ የለ እዩ ዝገልጸለይ ዘሎ። ምልክት ሃቡኒ። ሓደ ሓደ ኣሎ። ኦኬ፣ በቃ፣ ኻላስ ክቐጽል እየ ማለት እዩ። ሓድሽ ምእታው ኣየድልየንን። ስለዚ ንሕና፣ እወ፣ ኣለኹም። በቃ፣ ተማም። እቲ ናይ ፌስቡክ ግን የለን፣ በቲ ካልእ፣ በቲ ፕሮግራም እዩ ዝረኣይ ዘሎ። ጠይብ፣ ኣለኹም፣ ማሻኣላ። ስለዚ እቲ ንሕና፣ ኦኬ፣ ኣሎ፣ ተረዲኡኒ። እቲ ንሕና ክንፈልጦ ዝግብኣና ኣብ ቅድሚ ሓዳር ዘይምፍላጥና ብዙሕ ነገር ይጎዲኡና ማለት እዩ። ስለዚ ኣሎ፣ ሰላም ዓለይኩም ኡስታዝ። ወዓለይኩም ሰላም ወራሕመቱላሂ ወበረካቱ። ኣሎ፣ ቀጽሊ፣ ኣይተቋረጸን ዘሎ፣ ኣለና፣ ኦኬ፣ ንሰምዕ ኣለና። መርሓባ፣ ሓራይ ሓቢበቲ፣ ጀዛኪላህ ኸይር። ኦኬ፣ ሰላም ዓለይኩም። ዓለይኩም ሰላም። ስለዚ እቲ ተርቢያ ዝበሃል ማለት እዩ፣ ተርቢያ ጅንስያ ዝበሃል ወይ ድማ ናይ ርክብ ሰብኣይ ሰበይትን ወይ ድማ እቲ ናይ ሓዳር ዝገልጽ ማለት እዩ። لا يقصد بها تعليم الجنس بل توجيه كل الجنسين من منظور ديني وأخلاقي نحو المسائل الجنسية والتغييرات الجسمية التي يفاجأ بها أبناؤها على حين غفلة، والابتعاد عن التعلم الاعتباطي الكيفي عن طريق أحد أصدقاء السوء أو عن طريق التجارب الخاطئة التي يقع فيها أولادنا عندما نبتعد عنهم. ሕጂ ጋና እቲ ካብ መጀመርታ እቲ ተርቢያ ክህሉ ዝግብኦ ማለት እዩ እንታይ እዩ? ምክንያቱ እቲ ተርቢያ ጅንስያ ኣይኮነን። ምክንያቱ እቲ ስምዒት ኣሎ እዩ። ጋና ካብ ብቆልዕትካ ክትውለድ እንከለኻ እቲ ስምዒት ረቢ ኸሊቕዎ እዩ ምሳና። ልክዕ ከምዚ ናይ መግቢ ንበልዕ፣ ከምዚ ድቃስ ዘድልየና፣ ሩሕና ኢማን የድልያ፣ ኣካልና ዕረፍቲ የድልዮ፣ ንዑ ኢና ንድቅስ። ድሕሪ ዘይደቂስና እኮ ክልተ፣ ሰለስተ፣ ኣርባዕተ መዓልቲ ሓደ ሰብ ከይደቀሰ ተቐንዩ ተጸኒሑ እኳ ናብ ዕብዳን ክበጽሕ ይኽእል እዩ። ምክንያቱ ሓንጎሉ ኣይሰርሕን ማለት እዩ። ስለዚ ኩሉ እዚ ስምዒት እዚ ኣሎ እዩ ካብ መጀመርትኡ፣ ካብ ተፈጥሮኡ ኣሎ ማለት እዩ። ነዚ ተፈጥሮ እዚ ቀስቀስ እንዳበለ እንዳዓበየ ቆልዓ ክመጽእ እንከሎ ብተፈላለየ መንገዲ ይፈልጥ ማለት እዩ። ሕጂ እቲ እንታይ እዩ ዘድልየና? ተውጂህ እዩ ዘድልየና ማለት እዩ። ሕጂ ተውጂህ ነዚ ስምዒት እዚ፣ ነዚ ቀሪዛ እዚ ልክዕ ንኣብነት ሓደ ሰብ ጠምዩ ክበልዕ ከም ዘለዎ ካብ መጀመርታ ተምህሮ ማለት እዩ። ቆልዓ ጋና ካብ ከብዲ ኣዲኡ ውፅእ ኢሉ ጡብ ክትቦ ከላ ተጓዩ ይበልዕ። ለኣኑ ዓል ፍጥራ ረብል ዓለሚን ከምኡ ኸሊቕዎ ማለት እዩ። በቲ ተፈጥሮ መን ደኣ ዓሊምዎ ደኣ? እንታይ ትምህርቲ ኸይዱ? እንታይ ዩኒቨርሲቲ ኸይዱ ደኣ ጡብ ክወሃብ ከሎ ክሰቲ ከም ዘለዎ ረቢ ኸሊቕዎ ከምኡ፣ ያዕኒ፣ ስብሓንላህ። ወሊዛሊክ ወላ እቲ ናይ ቀሪዛ ስምዒት ዘሎ ኸዓ ኣብቲ ሰብኣይን ሰበይትን ዘሎ ማለት እዩ። ነስኣሉላህ ልዓፍወ ወልዓፍያ። ኣብዚ እዋን እዚ እቲ ቀሪዛ ኖርማል ረቢ ዝፈጠሮ ከማን ናብ ካልእ ሕማቕ እንዳተቐየረ እንድዩ ዝኸይድ ዘሎ። ሰብኣይ ምስ ሰብኣይ፣ ሰበይቲ ምስ ሰበይቲ ዝበሃል ነገር መፂኡና ዘሎ። ረብና ደቅናን ደቂ ደቅናን ደቂ ኩሉ ሙስሊሚን ረቢ ይሕፈዞም። ሕማቕ እዋን ኮይኑ ተረኺቡ ዘሎ። ላኪን እቲ ፍጥራ ግን ረብል ዓለሚን ኣደም ክኸልቕ ከሎ ሓዋእ ኸሊቑሉ። ያዕኒ ረብል ዓለሚን ከዓ እሳ፣ ያዕኒ፣ ወጀዓልና በይነኩም መወደተን ወራሕማ ኢሉ ረብል ዓለሚን። ሁነ ሊባሱን ለኩም ወኣንቱም ሊባሱን ለሁና ኢሉ ከዓ ማለት እዩ። ኣሎ። ሰላም። ኣይዋ፣ ዓለይኩም ሰላም። كيف؟ تمام إن شاء الله. بارك الله فيك، تفضل. والله عندنا مشكلة، ሓንቲ ተገበረ። ንሕና ኣብ ኣፍሪቃ፣ ኣብ ዓዲ ዓረብ ንነብር ናስ፣ እዛ ቪድዮ ናትኪ እንታይ ሽሙ ክንሰምዕ ብዙሕ ንደሊ። እወ። ግን በቃ ምስቲ ዓቕምና፣ ምስቲ መስመርና፣ ምስቲ ሸበካና፣ ምስቲ ክንሰምዖ ሱባኤ ንክእል ኢና ዘለና። ቁሩብ ኣውሒድ ኣቢላ፣ ያኒ፣ 20 ደቂቃ፣ እወ፣ ሰዓታት ይበዝሕ ኣሎ፣ ምሽ? 50 ደቂቃ፣ ያኒ። እወ፣ ሓቅኻ። ኦኬ፣ ተማም። ተገዚሑስ ንዓና ይጽግመኩም እዩ፣ ብፍላይ ኣብ ኢትዮጵያ፣ ኣብ ኤርትራ ዘለና ሲ ይጽግመና እዩ። ደውሎት ክንገብር ኣይንኽእልን። ክትሰምዖ ሸበካ፣ ያኒ፣ ደዒፋ እዩ። ተረዲኡኒ። ኦኬ፣ ስለዚ ቁርጽ ቁርጽ እንዳበልና 20 ደቂቃ፣ 20 ደቂቃ ተገበርና ይሓይሽ ማለትካ ኢኻ። أحسن والله. أي والله. ኦኬ፣ ሓራ፣ ኢንሻኣላህ፣ ባረከላህ ፊክ። ጸገም የብለን። ኣቲና ወጺና እንደገና ከምኡ ክንገብር ንኽእል ኢና። ጀዛከላህ ኸይር። እዛ ናይ፣ ኦኬ፣ ኦኬ፣ ኢንሻኣላህ ብኢዝኒላህ። እዛ ናይ ሰብኣይን ሰበይትን أي حاجة، يعني أنا أقول لك يعني عشان الدين بطريقة الدين يعني. እወ። لا تخافي، لا تستحي، يعني أقول لك يعني تكلم يعني كيفك يعني. ሓራ፣ ኢንሻኣላህ፣ ባረከላህ ፊክ። ኖ፣ ኖ፣ የለን፣ ጸገም የብሉን፣ ኢንሻኣላህ፣ ከምኡ ክገብር እየ። أشكرك كمان، شكرا، جزاك الله بخير، والله نشكرك يعني. الله يسلمك، بارك الله فيك، جزاك الله خير. الله يسلمك. يلا، شكرا. العفو، السلام عليكم. ኦኬ። ስለዚ እቲ ተርቢያ ጅንስያ ዘድልዮ ማለት እዩ። ንምንታይ? ብሕማቕ መሓዛ፣ ብጌጋ መሓዛ ወይ ብዘይኮነ መንገዲ፣ በቲ ሸርዒ ዘይፈቕዶ ክመሃር እንከሎ ካብ መጀመርታ፣ እሱ እዩ እቲ ጸገም ማለት እዩ። ስለዚ እቲ ተርቢያ ጅንስያ ዝጅምር ከኣ መዓስ እዩ ዝጅምር? ንኣብነት፣ ቅድሚ ሕጂ እቲ ሰብ ቆልዑት ኣናእሽተይ ከለዉ ኣይተምህርዎም ይበሃል ነይሩ ማለት እዩ። ላኪን ኣብዚ እዋን እዚ ጋና ኣብ መውዓሊ ህጻናት ከለዉ እዮም ዝመሃርዎ። ያኒ ኣብ መውዓሊ ህፃናት ንኣብነት ኣብ ሕልፊ ብዚ ኤውሮጳ ዘሎ ሰብ ማለት እዩ፣ ቆልዓ ከመይ ገይሩ ከም ዝውለድ፣ እንታይ ከም ዝግበር፣ እዚ መፃሕፍቲ ኣሎ፣ ናይ ቆልዑት ንቆልዑት ተፃሓፈ ኣሎ። ያኒ ካልእ ነገር ክትዛረብ ኣይትኽእልን ኢኻ። ንኣብነት ሕጂ እቲ ወዲ እስላማይ ኣብ ከምኡ ቦታታት ስለ ዝኸይድ፣ ኣብኡ ስለ ዝሰምዕ፣ ናይ ግድን እቲ እስላማይ ፋሚሊ ከዓ፣ ወለዱ ከዓ ኣብ ገዛ ናይ ግድን በዚ ነገር እዚ ዓለል ኣገል ብሸርዒ ከመይ ከም ዝብል፣ እወ ሰሒሕ ከምዚ እዩ ኢሉ፣ ያኒ ተውጅህ ክህልዎ ኣለዎ ማለት እዩ። ወኢላ ሙሽኪላ ይኸውን ኣሎ ማለት እዩ። ስለዚ እቲ وقد ذهب البعض ኢሉ مذهبا بعيدا عن التربية الجنسية بحيث እቲ ተርቢያ